ዘርእሰናይ ግርማይ ብበረኸት መንግስተኣብ ሕሙም እዩ። ብጣዕሚ ኣዝዩ እዩ በረኸት መንግስተኣብ ዝፈትዎ ኢሎምኒ። ሓቂ ድዩ? እወ፣ ሓቂ። ብኸመይ? ብጣዕሚ እየ ዝፈትዎ። ኦኬ። ብኸመይ ኢኻ በረኸት መንግስተኣብ ትፈትዎ? ንበረኸት መንግስተኣብ ከማይ ዝጸልኦ ኣይነበረን። ስጋብ 2000። ሓራይ። ከማይ ዝጸልኦ ኣይነበረን። ሓራይ። ስኢሉ እዚ ፈታትሽ ገለ ከይትብለኒ፣ ኖርማል። እወ፣ ኖ፣ ኖ፣ ሓቅኻ ኣለኻ። እወ። ዋላ ኣነ ከምኡ ይብል እየ። ዋላ ሕጂ ይሪኦ ምሽ ናተይ ደርፊ፣ እወ። ናብኡ ገጸይ ይኸይድ። እወ። ከምቲ ሓቅኻ ኣለኻ። እወ። ሕጂ ስጋብ 2000 ኣይፈትዎን እየ። ኣብ 2000 ኣብ ድፋዕ መጺእና። እወ። ዕላል ደኣ ድፋዕ ድፋዕ ኮይኑ። ካልእ የለን፣ ኣብ ኤርትራ እንታይ እሞ? ሕጂ ኣብ ዓዲ ሃኪን ዝበሃል ሸላሎ፣ ዓዲ ሃኪን፣ ጸሊም ርእሲ ገለመታት ኣብኡ ኢና ነርና። ኣብኡ መጺኡ። ሕጂ ወዲ ገብሩ ዝበሃል መራሒ ብርጌድ እዩ። ሒዝዋ ከይዱ ንብርጌድና። ሓራይ። ባህሊ መጺኣ ኣላ ኢሎምና ከይድና። ሕጂ ምሳና ባህሊ ቦጦሎኒ፣ ባህሊ ሓይሊ ገለ ንወጽእ፣ ወዲ ተስፋሁነይ ኣሎ። እወ። እያሱ ተስፋሁነይ፣ ንተጋሩ ተስፋሁነይ እወ፣ ሓዋ። ሓዋ። ንሱ፣ ዋ፣ በረኸት እኮ፣ ምሽ ከም ናብ ናይ እምነት 12 እወ። ሃዋርያት ምሽ ንብል? እወ። በረኸት እኮ 13 ሃዋርያት፣ ንዕኡ ሓዊስካ እኮ 13 እዩ። ስጋብ ከምዚ እዩ ዘእምኖ። እወ። ትስእ ኢሉ ንግሆ፣ እወ። ናቱ ከይደረፈ፣ ኣይ፣ በቃ፣ እዛ ክራር እዚኣ ናተይ እያ፣ እታ ክራር። እወ። ክራር ካብ ኢደይ ኣይፈልን እየ። እወ። ክራር ክሕድገካ የብሉ። እወ። ናይ ሰብኣይ ከይትደርፈላ። ትባላሾ ኣላ። ኣብ ኢዱ ዝነበረ ኢዲ፣ ገለ መለ በቃ ጸላኢ እዩ ነይረ። እወ። ሕጂ ምስ ወረድና፣ ኣብቲ ከባቢ ዓዲ ሃኪን ሜዳ ኤርትራ ዝበሃል ወሪድና፣ ኩሉ ክፍለ ሰራዊት ብምሉኡ ዘሎ እቲ ግንባር እዩ መጺኡ። ወዲ ገብሩ ንበረኸት ኣይፈትዎን እዩ፣ መራሕ ብርጌድ። ሕራይ። ሕጂ እቶም ደረፍቲ በዚ ሓደ ቦታ ኣለዉ፣ በዚ። እቲ ህዝቢ ከኣ ኣብቲ ጎልጎል ከምዚ ኢሉ፣ እቲ ሰራዊት ማለት እዩ። ሕጂ እቶም ሓለፍቲ በቲ ጥቃቶም እንዳ ባህሊ ብኡ እዮም። ሕጂ እቲ ኣናውንሰር በረኸት ከምዚ ኢሉ ክደርፍ እዩ፣ ከምዚ ኢሉ ክደርፍ እዩ፣ ከምዚ ኢሉ ክደርፍ እዩ ኢሉ መሰላለ። ከላ! መንግስቲ እዚ ከኣ ኣልፊ ለኽባጣት፣ መዕቆቢ ለኽባጣት ሓሰውቲ ዝኾነ ኢሉ ጸጥ ቢሉ ኢዱ ክኸይድ ይሪኦ፣ በረኸት ይሪኦ። ሕጂ ርአ፣ ከም በረኸት ደፋር ኣነ ኣይረኣኹን። በረኸት ድይብ ኢሉ፣ "እዚ ትርእይዎ ዘለኹም ጎቦታት" ኢልና ከምዚ እናበለ። ንዕኡ ክሃርም እዩ፣ ሰሚዕዎ ከኣ ኣሎ። ምናልባት ግዜ ነዊሕዎ ሃሲሱ ከይከውን እምበር፣ ኣሰር ናይ ሽዳና ኣብዚ ኣሎ። ቃል ሃብሬና ግን ይምርት እምበር ኣይጠፍእን እዩ ኣሎ ኢሉ። ኣብዚ ቦታ እዚ ብክልተ ኣፈሙዝ ተቐርቂርና መንነትናን ህላወናን ዘረጋገጽናሉ ቦታ እዩ እዚ ኢሉ። እዚ ዘይትበሃል ደርፊ፣ ኤርትራዊት ኣደ ጉራምራ ከብዳ ኣብ መንጎ ቁኑዓት ጠላማት ወሊዳ። እቶም ሓደ ንሕና ንኣሽቱ ኢና ሽዑ። ብክራር ናይ በረኸት ትጻወት ዶ? እወ። ገለ ገለ። ብናቱ ደርፊ እየ ዘብል። እወ። ሕጂ እዚኣ ምስ በለ፣ እዚ ሰብኣይ እዚ እንታይ እዩ በቃ ኢለ። ደሪፉ እቲ ደርፉ ከዓ ሽዑ ሃሪሙኒ ማለት እዩ። ሸዓ እዛ ልበይ ምስ ሰበራ ገዛ ተኸድና። ሕግኻ ወሲድዋ። እወ፣ ገዛ ከድናስ ይሃርም ነይሩ፣ ይፍትን ማለት እዩ ናቱ ደርፊ። እዚ ወዲ ሰሊሙ ይብሉኒ። ወ ሰሊሙ ሰናይ፣ ሰሊሙ ይብሉኒ። ናበይ እስልም? ሕጂ ከይደ ናብ በረኸት ማለት እዩ። በቃ፣ ንወዲ ተስፋሃናይ ውድቕ ኢለ። ንሱ ዘይፈልጦ ደርፊ ተወዲኣ። ከላስ፣ በዚኣ በቃ ኣቢለዮ። ሕጂ እምበር ቅድም ዑቕባ ጋብር እየ ዝሃርም። ናይ ዑቕባ ጋብር ስጋብ ሕጂ ደርፍታቱ ብምሉእ ስጋብ 20፣ 30 ዝኾኑ ደርፍታት ፈልጦ እየ፣ ኣይረሳዕክዎም። በቃ። እስከ ንእሽቶ ዶ ብኽራር ክትሃርመልና ናይ በረኸት? ንእሽቶ ዝኾነ ንዓኻ ደስ ዝበለካ። ዋ፣ በረካ ወ። እዞም ተኸታተልትና ከዓ ቁሩብ ክተኣሽሙ ክኾኖም። ዓይኒ ኮኸብ ፍሩራ ወርቂ ሚለነ፣ መልክዐኛ ዘበነ። ዓይኒ ኮኸብ ፍሩራ ወርቂ ሚለነ፣ መልክዐኛ ዘበነ ሚለና፣ ለዋሪት መኪና ብኣኺ ልበይ ተሃኒና። ክትሓልፊ ብማእከል ጎደና፣ ምልክዕቲ ግርማ ከተማና። ብራቮ፣ ብራቮ፣ ብራቮ። Thank you። ሕራይ፣ ሕጂ መደብና ዳርጋ ናብ ምዝዛሙ እንድዩ። ቅድሚ ናብተን ናይ ሽልማት ሕቶታት ምእታውና ሓንቲ ሕቶ ኣላትኒ። እንታይ እያ፣ ኣብ ስነ ጥበብ ክራር ብምሓዝካ ወይ ዝኾነ ስነ ጥበባዊ መልክዕ ምንፅብራቕካ ኣብ ሕብረተሰብ ናትና፣ ብፍላይ ኣብቲ ዝዓበናሉ ከባቢ፣ ካብ ስድራ ቤት ጀሚርካ፣ ኣብ ዓድና ስድራኻ ጥራይ ኣይኮነ፣ ስድራኻ ትፈልጥ ኢኻ። ወላ እቶም ዓዲ፣ ወላ ጎረቤትካ፣ ኩሉ እዩ ስድራኻ። ንዓኻ እንታይ ፀቕጢ ፈጥረልካ ነይሩ? መብዛሕትኦም ስነ ጥበባውያን ሲ ብኸምኡ ብዙሕ ስለ ዝሰምዕ፣ ንዓኻ ኸ እዚኣ ዋጣ ምሓዝካ ሲ ኣብቲ ሕብረተሰብና እንታይ የጋጥመካ ነይሩ? ወይ ተፃብኦታት ወይ ከዓ ዝመጎሱኻ ሰባት? ዋ፣ በዚኣ ደኣ ኣቦይ ከምዚ ሕጂ ጁንታ ድዮም ዝበሃሉ? ጁንታ ይብለኒ ነይሩ። ኣይፈትወንን ነይሩ ኣቦይ። ኣብዚ ክራር ክሃርም ክንደይ ክርክር የሕሊፈ። ክንደይ ክርክር ኣዕሊልካ ኣይውዳእን እዩ። ምስ ኣቦይ በቃ፣ በቃ፣ በቃ። ምስ ኣቦይ ክላስ ክሳብ እዚ ዶብ ኤርትራን ኢትዮጵያን ምስ ተጀመረ ስጋብ ዝወፅእ፣ ዋላ ርእሰይ ክኢለ ሓዳረይ ወፂእ ከለኹ፣ ዋላ ሽዑ እዩ ዝከታተለኒ። ዋላ ሽዑ። እሞ ኣንተ ሰብኣይ ንዓይ ጥራይ እዩ ዝመልኽ፣ በቃ ገለ ምሻሎ፣ በቃ ርብርብ፣ ትርብርብ ኣቢልና ማለት እዩ። ስለዚ ምስ ኣቦይ ብጣዕሚ ዓብዪ ፀገም፣ ህልኽ፣ ብዙሕ ህልኽ ኣሕሊፍና ማለት እዩ። ኣብ ቅድሚኡ ከዓ ክብሪ ኣሎ ወላዲ እዩ፣ ኣብ ቅድሚኡ ሃሪመ ኣይፈልጥን እየ። ብድሕሪኡ ስጋብ ኣጣል ወኻርያ ትበልዓለይ እየ ዝፃወት። ዕላሉ እየ፣ ኣብ ዝኸድኩዎ በቃ ስጋብ እዛ ክራር እውን ካበይ ኣይተፈለየትን ነዊሕ ስጋብ ሱዳን፣ ሊብያ እያ መፅያ። በቃ ኢታሊ ጥራይ እያ ዘይነበረት ምሳይ እምበር ካልእ ማለት እዩ። ኣብ ኩሉ ኣብ ኩሉ ምሳይ ጉዕዞ ኣላ። ስቲል ሕጂ ከዓ ተደልያ ሰበይተይ፣ ተደልያ ብፀይተይ፣ ተደልያ ክራረይ፣ ብጣዕሚ ፅቡቅ። ተደልያ ሽጉጠይ፣ በቃ ኩሉ ነገረይ እያ። ብጣዕሚ ፅቡቅ። ኣነ ሓደ ካብቶም ኣድነቕትኻ እየ ሰናይ ሓወይ። ብዓብዩ፣ ኣነ ኣብ ስነ ጥበብ እውን ክነጥፍ ማራ ድሌት ዝገበርኩ ኣነ ብሰንክኻ እየ። ምክንያቱ ኣብቲ ከባቢኻ እውን ሓደ ፅልዋ ዘለዎ ሰብ እንድሕር ሃልዩ ተስፋ ኢኻ ትገብር። ሕራይ ኣብኡ ከለና፣ ሎሚ ሲ ኣብዚ ከተማታት፣ ኣብዚ ናትና በዓል ሳንጋለና ኣብ ካልእ ትኸይድ፣ እዚኦም ንኣሽቱ ጁንታ እንዳተባሃሉ እዮም ዝፀርሑ። ጁንታ፣ ጁንታ፣ ጁንታ ይበሃሉ። ጁንታ እንታይ እዩ ኢለ ንብዙሕ ሰብ ሓቲተ፣ ወላ ዕብይ ዝበሉ ዘይሕጋዊ ሰብ ማለት እዩ። ስለዚስ ንምንታይ እዩ ሓንቲ ቃል እንድሕር ወፂኣ ሲ ኩሉ ሰብ፣ ብፍላይ እቲ ናትና ሕብረተሰብ፣ ኣብቲ ናቱ ማሕበራዊ ህይወት ከቋማጥዖ ትሪኦ? እወ፣ እዚ ልምዳዊ ዘራርባ እዩ። ንኣብነት ብዙሕ ኣብነት ከነምፅእ ኢና። ኣብ በዓል 96 97 ቸምደሪሪ ነይሩ። እወ፣ ቸምደሪሪ ኣይወታታ። እወ፣ እወ፣ ሕጂ እዚ እንታይ ነቲ ግዜ እቲ ሓቋፈ ነይሩ። ቸምደሪሪ። እወ፣ ቸምደሪሪ። ሕጂ ሽዑ ናይ ሳሚ ብርሃነ ቸምደሪሪ ዝብል ደርፊ ኣብታ ስምራ እያ። ንእሽተይ፣ ካብ ኣውስር ኢሎም ቸምደሪሪ ሰላም ዶ ብለካ። ሕጂ ከዓ ጁንታ ሰላም ዶ? ሕጂ ጁንታ ብምንታይ ቋንቋ እዩ? ኣነ ኣይፈልጥን። ግን ተሃራሚ ነገር። ዋላ ኣብዚ ጃንዳ፣ ጭፍራ፣ ገለ እውን ሓቋፊ ከምዚ ገለ ገለ ውሱናት ሰባት፣ ፍሉጣት ሰባት ዝብልዎ ይመፅእ። እዚ ሕጂ እዋናዊ ዘረባ እዩ፣ ዋላ ሓንቲ። ሕራይ፣ ሰናይ ሓወይ፣ እቲ ዝነበረ ሕቶታት ካብ ባዕልናን ካብ ህዝብን እንታይ ከዓ ሰሚዐ፣ ሰናይ ሲ ኣብ ዓዲ ገዛ ክሰርሕ ደልዩ ሲ ሕጂ ወተሃደር ኢልካ ዲኻ ወይ ከመይ እዩ በቲ ሕጊ ናይቲ ዓዲ ሲ ከመይ ምዃኑ ኣይተረዳእንን። ፅቡቅ ጌራ ስለ ዘይበርሀትለይ ግን ኣስሒቓትኒ እያ። ቦታስ ኣብዚ ኢኹም ትቡኒ፣ ኣብዚ እየ ገዛ ዝሰርሕ ኢልካስ ምስቶም ዓዲ ተኸራኺርካ መስለኒ። ሕጂ ኣብዚ ኣይንህበካ ኢና ኢሎምካ። ኖ፣ ኣነ ኣብዚ እየ ዝሰርሕ ኢልካ ኣብቲ ቦታ ንክትሰርሕ መፃወዲኻ ኣዳሊኻ እሞ፣ ብድሕሪኡስ ወተሃደራት መፂኦም ሲ ቅጥቅጥ ውዒሎም ዋየ ዋየ ክብሉ ውዒሉ። እስከ እዚኣ ሕተቶ ገለ ኢሎም። ከመይ እያ እታ ጉዳይ? ሕጂ ከመይ መሲሉካ? ሸውዓነ ወተሃደር እየ ዘለኹ። ዕረፍቲ እየ መፅየ። ሓደ ብባህረይ ኣይኩብልልን እየ። በቃ ብምኹብላል ብሕማቕ ስራሕ ከይሓመዩኒ እየ ክፍለ ሰራዊተይ ወፅየ። በቃ ዋላ ሓንቲ ሕሙይ ኣይኮንኩን፣ ደሓን እየ። እቲ ውትህድርና ሲ ጥብቅስ ሒዝካዮ? ሒዘ በቲ ሕጊ ናቶምስ ኸይድ ነይረ። ሕጂ ዕረፍቲ መፅእ። ዕረፍቲ መፅየ ገዛ ክሰርሕ ይሓትት። ገዛ ክስርሕ ይሓትት። ዝበሃብክዎ ቦታ ከዓ እታ ጥቓ ቤተክርስትያን በራኽ እያ፣ ፅብቕቲ እያ። ነቲ ዓዲ ብኣ ኮይነ እየ በቃ እዛ ዝብርጌድ ክኾነላ እያ። እዛ ሪኦም ብንእሽተይ እውን እታ ቦታስ ከም ትምኒትሲ ብንእሽተይ እውን ትሓድረኒ ነይራ። ደሓር ሕራይ ኢሎም ይህቡኒ ቀዳሞት ሽማግለ። ሕራይ። ተሰሊዓ ተዋሂበ፣ ቀዳማይ ሽማግለ ሂቡኒ፣ ምምሕዳር ዝፈረመለይ ወረቐት ሂቡኒ፣ ወረቐት ሒዘ እምኒ ኣራጊፈ መስረት ንፍሕር። ሕራይ። መስረት ፍሒረ፣ ድሕሪ ሽዑ እቶም ሽማግለ ይቕየሩ ሻዕ። እወ። እቶም ዝሃቡኒ ሽማግለ ይቕየሩ፣ ካልእ ሽማግለ ይምረፁ። ሽማግለ ዓዲ ምሽ ኣሎ፣ እወ፣ እወ፣ መሬት ዝስልዑ። እወ፣ እወ። ደው በል ወለከ። እንታይ ኮነ ደው በል? በቃ ደው በል፣ መሬት ኣይግባኣካን እዩ። እንታይ ኮነ ዘይግባኣኒ? እዚ ኩሉ ዓለም ዝነብረላ መሬት እኳ ኣብ ዶብ ኮይነ ደመይ ዘፍስሰላ ዘለኹ፣ ኣብዛ ዝተወለድኩላ ዓዲ እንታይ ንዓይ መሬት ንእሽተይ ትንፈገኒ? መን እሞ ይግባኣካን እዩ፣ ጠጠው ኣብሎ። ሕራይ፣ ምምሕዳር ሂቡኒ እዩ። ሕራይ ኢለ ሰሚዐ ይሰዶም። ድሓር ምክብባር ኣሎ። ዓበይቲ እዮም ሰባት። ኣቦታትካ እዮም። ወለድና እዮም። ኪድ እንታይ ዲኻ ትእውደኒ ገለ ኣይትብሎን ኢኻ። ሕራይ ኢለ ስቕ እብል፣ ኢሎምኒ፣ ንሶም ከዓ ደሓን እተው ይኸዱ። ምስ ከዱ ከዓ ንጅምር። ሕራይ። ንፅባሒቱ ከዓ መፁ። ግደፍ። ሕራይ። ሕራይ እንዳልካ ክትሕረና። ሕራይ እንዳልካ ክትሕረና ኢሎም መቸም ንምምሕዳር ንሓቶ። እቲ ምምሕዳር ከዓ ኣነ ሂበካ እየ፣ ስእልካ ስራሕ እያ ኢሉኒ። እቶም ዝተሰቒሉ ንደቀምሓረ ይኸይድ። ሕራይ። ኣንታ ንምምሕዳር ኢለ ንኸይድ ናብ ምምሕዳር። እንተኸድና ምምሕዳር ገይሹ። ንዓይ ግን ከም ዝገሸ ነጊሩኒ። እሞ ኢሉኒ ክሰርሕ፣ ኣይትሰርሕን ኢኻ። ኦኬ። ሽዑ እንዳ 15 ነይሮም ኣብቲ ዓዲ። ወታደራት። እወ። ንመጀመርያ ግዜ እዩ ንዓይ ሓላዊ እዩ ዝሃርመኒ እምበር ሰብ ሃሪሙኒ ይፈልጥን እዩ። ሓላዊ ከማን ቀስ ገይሩ እዩ። በቃ ዝኸሶ ሓላዊ ኣብ ዓድና የብለይን። ናይ እኽሊ፣ ናይ በረኻ ሓለውቲ ኣለዉ። ደሓን እዮም። ብዙሕ ዝሓምዮ ዘንፀርፅረሉ ሕሜታስ የብለይን። ይሃርሙኻ፣ ትንክፍ ትንክፍ የብሉኻ፣ ኖርማል እዩ። መጀመርያ ግዜ ሰብ ይሃርመኒ ኣሎ ሽዑ። ወተሃደራት፣ ወተሃደራት ንፅውዕ ኢና ብሉኒ። ኣበይ ድዮም ዘለዉ ወተሃደራት ብሎም ኣነ። እቶም እንዳ 15 ከዓ ምስቶም ተምሃሮ ደቂ ዓድና ከዓ በቃ ከምዚኣ ኢሎም ሻዕብያን ወያነን እዮም ዘለዉ። መዓልታዊ እዮም እውይ ዝበሃሉ። ኣበይ ድዮም ዘለዉ ወተሃደራት እዮም ንዓይ ኣብዚ መፂኦም መሬት ዝኽልክሉኒ? ገለ ኢለ ቁሩብ ኣነ ከዓ ቁጥዕ እብል። ንድር እብል ማለት እዩ። እዚኣ ከዓ ብረት ክሹፍ ተኸዲና፣ ገለ እንተኾይኑ እዚኣ ዕምባባ ክንስንሰልኩም እዮም ገለ ኢለ ስቕ እብል። እዛ ቤት ድዮም ዘለዉ ወተሃደራት እዮም ትበፅሖም ነዚኦም ሕጂ። ነዚኦም እንዳ 15። ሽዑ ተምሃሮ ዓድና በዓል እዚ ሓው ብጫ፣ ወዲ ክብሮም። ወዲ ክብሮም። በዓል ምሒሩ እማን ሕጂ እስራኤል ዘሎ፣ በዓል ተስፋኣለም ሃብተንኪኤል፣ እንተዘይተጋግየ እውን ዓወት ወዲ ምስግና። ዓወት ወዲ ምስግና። እወ፣ ርግፀኛ ኣይኮንኩን። መቸም ብዙሓት ነርና። ንወርድ ኣብታ ንራኸብ፣ መተዓብይቲ ኢና ገለ። ዋ! ንዓስ ክብሉኒ ንዓይ። እንታይ ኮንኩም? ነገር መፅያ ሕጂ ንገዛ ክኣቱ እየ ኣነ። ንገዛ ክኣቱ ብረት ገልዕል እየ እኮ። ንሶም ከዓ ብረት ከም ዘለኒ ከዓ ፈልጡ እዮም። ዘሊሎም ሕዝ፣ በቲኣ ኣነ በዚኣ ዘሊለ ሲቪል ክዳነይ ቀይረ ወተሃደራዊ ብረተይ ክሕዝ። ንሶም ከዓ እሳ ግዲ ፈሊጦም እታ ገዛ መውፅእ ነእቶም በዚ ከምዚ ክልተ ማዕፆ በዚኣ እትው ኢሎም ሕዝ። ዋ። ከምኡ የለን። ዋ። ከምኡ የለን፣ ፃህያይ። በቃ ጀኖሳይድ፣ ባባይ ጀኖሳይድ፣ ሕጂ ኣይፈልጦን ነይረ እምበር ጀኖሳይድ ይካየድ ኣሎ ምበልኩ ነይረ። ማይ ካድራ ባይ ይካየድ ኣሎ ምበልኩ። ማይ ካድራ ትፍፅሙ ኣሎ ማለት እዩ። ይፍእ። በቃ ለጥ ኣቢለ። ኣነ ከዓ እንዳረገፁኒ ይፃረፍ። በቃ ዝፈልጦ ዘይፈልጦ። ሓንሳብ ካብ ግንባር ዝሃደምኩም እብሎም። ሓንሳብ ባሮንቱ ዘትሓዝኩም እብሎም። እንታይ ዘይብል፣ እንታይ ዘይዛረብ። በቃ ብቲ ሽዑ ዝነበረ ስምዒት። ኣሪሞምኒ ስቕ ኢለ፣ በቃ ጀፊዖም ገዲፎምኒ። ሽዑ ኣደይ መፅያ። በቃ ምሻሎ፣ ኣደይ ልክዕ መሓዛ እያ ንዓይ። ምሻሎ ከም ልምዲ ኣደይ እንድየ ዝብላ። ኣደይ ሲ ዓዲ ኩላና እያ ከይዳ ዘላ፣ ግን ንሳ ስለ ዘዕበየትና ኣደይ እያ፣ ዋላ ኩሉ ኣደ ዝገብሮ እውን ገይራትለይ። ኣደ ትመፅእ ሓያል እያ። እምበኣር ኣብ ገዛ ገዛ ሰብኡት ንምቕጥቃጥ ተተሓሒዝኩሞ። ጀጋኑ ናይ ግንባር እምበኣር፣ ጀጋኑ ናይ ባድመ፣ ባድመ እያ ትፍለጥ ሽም። ጀጋኑ ናይ ባድመ እምበኣር ኣብ ክሽነ ወዲ ክሽነ ፀኒሕኩም ሰብኣይ ኣውዲቕኩም። ሰብኡት ባሕሪ ዘይትገጥሙ። በብሓደ ገይሩ በብረብሒ ገይሩ መሲሶም እኒ ወላ ሰብ እቶም ጉዳ ከምዚ ዝብሉ። ቧ፣ ጥዕቲ ድያ? ቆልዓ ተሓፂራ እያ፣ ግድግድ ክንዲ ገለ እያ ትኸውን። እወ። እቶም ጉዳ ዘይትቐርቦ። እንደ ነፈርቲ ዘቃጸሉ ወርኒ ነፋሪ ክትነፍር መሪያ ሓሪመ። እንደ ነፈርቲ ክንደይ ታንከር ባፋፍ ዘበለ እኮ እዩ። በቃ በዚኣ ጌታ ነገር ከምዚኣ ነይራ በቃ። እወ፣ ብጣዕሚ ይገርም እዩ። ብፍላይ ኣብዚ ሕጂ ሰዓት ኮንካ፣ ብዛዕባኡ ክትሓስብ ከለኻ፣ ክትዝክሮም ከለኻ ሲ፣ ብጣዕሚ እዩ ደስ ዝብለካ። ዋ፣ ብዙሕ ሓሊፉ። ክቡራት ተኸታተልቲ ኖህ ኢንተርቴይንመንት፣ እትርእይዎ ዘለኹም፣ ብምኽንያት ሓድሽ ዓመትን ልደትን ነዳልዎ ዘለና መደብ እዩ። ሰናይ ሓወይ፣ ሎሚ ንስኻ ዕዱም ጋሻና እንዲኻ። ሕራይ፣ ጸሎት በል፣ ንስኻ ዲኻ ትገብር ኣነ? ኣነስ ኣፍሪሰ፣ ኣፍሪሰ፣ ንስኻ ቀሺ፣ ንስኻ ኣነ ኣፍሪሰ። ቀሪበ ነይረ፣ ባይ ዘ ወይ። ኦኬ፣ ብሩኽ ኣውደ ዓመት ግበረልና። ኣሜን፣ ሓወይ የባህለና፣ ኣፋቒሩ ኣየጻልኣና። ኣሜን። ንዓድና ዝመልስ ዓመት ይግበረልና። ኣሜን። ምስ ዝሸንገሉ ስድራና ዘራኽብ። ኣሜን። ጸቢብዎም ዘሎ ኸኣ ቁሩብ ራህዋ ዝረኽብሉ ዓመት ይግበሮ። ኣሜን፣ ኣሜን። ዋ፣ ካብ እኒውሲ ኣብ ዩቱብ ርኢኹም ዘለዉ። ኣብ ዩቱብ ርኢኹም ዘለዉ ዝኽእል ኣነ። ዋ፣ ዋ፣ ኣነ፣ ዋ፣ ኖ፣ ኖ፣ ዋ። ይደፈ እንዶ። ኦኬ። Thank you። ካበል ሓዝ እስኪ። ሕራይ፣ ሕጂ ሰናይ ሓወይ ካብ ኖህ ኢንተርቴይንመንት ዝተዳለዋ ሓያላት ሕቶታት ኣለዋ። ምረጽ እየን። እወ። ሕጂ ናብአን ከይድና እንድሕር ዳ ብትኽክል መሊስካ፣ እንድሕር ዳ ብትኽክል መሊሱ ክቡራት ተኸታተልትና ካብ ኖህ ኢንተርቴይንመንት ዝወሃብ ሽልማት ኣሎ። ግን ንዕኡ ጥራይ ኣይኮነን። ኖህ ኢንተርቴይንመንት እንታይ ኢሉና? ወላ ንዓኻስ ኣብኡ ኣሎ ኢሉኒ። ኣብቲ ዕሹግሲ ወላ ንዓኻ ከማን ኣለካ። ጽቡቕ ጌርካ እንተሓቲትካ ኢሉኒ። ዋ። ደሓር ከኣስ ሕራይ ኢለ ውድእ ከይበልኩኻስ እንኮላይ ካሜራማን ከ ኢሉኒ። ካሜራማን እውን እንድሕር ዳ ጽቡቕ ጌርካ ስኢልካ ኣብኡ ኣለካ። ሕጂ እታ ተዓሺጋ ዘላ ሓንቲ እያ። እንታይ እዮም መሊኦማ ዘለዉ ዝፈለጥናዮ ጉዳይ የለን። ብዝኾነ፣ ከምኡ እንድሕር ሃልዩሲ ኣነ ጽቡቕ ጌረ ክሓትት እየ፣ ኩሉ ክወስድ። ንስኻ ጽቡቕ ጌርካ ትምልስ። ኣነ ጽቡቕ ጌረ ክምልስ። እዛ ጸሎት ዝገበርኳ ከዓ ትሕግዘኒ ትኸውን ግዲ። ሕጂ ክልተ ምርጫ ኣለካ። ጽቡቕ። ክልተ ስነ ጥበባውያን ክጽውዓልካ እየ። ግድን ሓደ ሰብ ትመርጽ። ዋላ ይጽልኡኒ እወ። ሕድገታት ዘይምግባር፣ እወ። ከምኡ ዝበሃል የለን። ኣውደ ዓመት ሕጂ ናይ ኣውደ ዓመት። ክብሎም እየ ነዞም። እወ፣ እወ። ካብ ካሕሳይ በርሀን ካብ ኢሳያስ ደበሳይ ሃለቃ። ኢሳያስ ደበሳይ። ብኸመይ? እወ፣ ካሕሳይ በርሀ፣ ካሕሳይ በርሀ፣ ኣብቲ ጥበብ ኣይኮነን። ኣነ ኖ፣ ኖ። መርገጺኡ፣ ብመርገጺኡ እወ። ኢሳያስ ይመርጽ ኣነ። ወዲና። መርገጺኡ በስ። ሃዳይ። ሰናይ ተዛረብ፣ ስሚ ገንዘብ ድዩ? ስሚ ሰብ ድዩ? ስሚ ጥበብ እዩ? ስሚ ገንዘብ። ስሚ ገንዘብ። ሕራይ። ስሚ ገንዘብ። ሕራይ። ካብ ሓድሽ ዓመት፣ ካብ መስቀል፣ ካብ ፋሲካ። ካብ ሓድሽ ዓመት፣ ካብ መስቀል፣ ካብ ፋሲካ። ኣዎ። ዋ፣ መስቀል። ብኸመይ? ሆየ ሆየ ትብል፣ ምስ ኣዕሩኽትኻ ክትኮለል ትሓድር ሽግ ሒዝካ። ባህልና እውን ካብ ሓድሽ ዓመት ንዓና እሱ እዩ። እሱ እዩ ሓድሽ ዓመት። ኣይገርመካን? ከምዚ ናተይ ታሽሙ እዩ ዘለካ ግን። ኣነ ካብ መስቀል ከባቢ እንደ ተወሊደ፣ በቃ ከምኡ እያ ጉዚ ክትገዝእ ትኸይድ ገለ መለ፣ ስጋ ፈርሲ ክትጉሕፍ። እወ። በቃ ንዑ ሓድሽ ዓመትና እሱ። ኣነ ከምኡ እየ ክዳን። ጽቡቕ። ያ። ክንቅጽል ኢና። ሕራይ። ከይትስሕቕ። ኣነ ለይ፣ ሕራይ። ስሕቕ ዲኻ? ከይትስሕቕ። ካብ ነሽነሽ፣ ኣየ። ካብ ኣረገይ ሓጎስ፣ ካብ ኣድሓነት። ዋይ። ሰሚዕካ እያ? እወ፣ ካብ ነሽነሽ፣ ካብ ኣረገይ ሓጎስ፣ ካብ ኣድሓነት። ኣድሒን ማለት እዩ። ነሽነሽ። ነሽነሽ። እወ። ኦኬ። ሕራይ። ተስፋ ኣለዎ፣ ክጉብዝ እዩ። ሕራይ። ጽቡቕ። ካብ ገጠምቲ ስነ ጥበባውያን ክሓተካ እየ። እወ። ይርጋኣለም ፍስሃ፣ ኣወል ስዒድ፣ ተስፊት ዮሃንስ። ሕጂ ብገጠምቲ ግጥሚ ጥራይ ዘይኮነ ብኩሉ ስነ ሰባዊ ነገር። ያ። ጥዑም ቡን። ተስፊት ይቕረታ ግበረለይ እምበር ንይርጋኣለም የድንቕ። ይርጋኣለም። ብኩሉ። ብሰባዊ ነገር ጓል ኣንስተይቲ ሓፈሻዊ። ኩሉ ሓፈሻዊ። ይርጋኣለም ፍስሃ። ይርጋኣለም ፍስሃ። ፅቡቕ። ሓንቲ ናይ መጨረሻ ሕቶ እያ። ካብ ሜድያ እየ ክሓተካ። ካብ ኤሪሳት፣ ካብ JTV፣ ካብ መስትያት ቤትና። መስትያት ቤትና። መስትያት ቤትና። ብኸመይ? እሳ እየ ዝሰምዓ ቀጥታ። ኣብዚ ቀጥቃይ ከኣ ኣላ። ንዓ ጥራይ ሳብስክራይብ ጌርካ ማለት እዩ። እዎ፣ ኣብዚ ጥቃይ ግደልያ ኮይና ቀልጢፋ ትመፀኒ ንሳ እያ። ኦኬ፣ ፅቡቕ። እምበኣር ንሎማዓንቲ ዘዳለናዮ ሕቶታት ነዚ ይመስል ነይሩ። ሰናይ ሓወይ፣ ፅቡቕ መዓልቲ ውዒልና። ብጣዕሚ ዕድመና ኣኽቢርካ፣ ኩሉ ስራሓትካ ወንዚፍካ ናባና ምምፃእካ ብጣዕሚ ኢና ነመስግነካ። ብሽመይን ብሽም ኖህ ኢንተርቴይንመንትን ብባክ ስቴጅ ኮይኖም ካሜራማን ዝመርሓልና ዘሎ ስነ ጥበባዊ ኖህ ኢንተርቴይንመንት ዝሃቡኻ ናይ ሓድሽ ዓመት ጌሸንክ ክብሎ ህያብ። ህያብ ማለት እዩ። ብልቢ ኢና ነመስግኖም። እዚኣ ኣረኪበልኩም ኣለኹ ኖህ ኢንተርቴይንመንት። ሽጉጥ ኣለዎ ውሽጢ። ኣነ ዕፉን ገለ መለ ኣይኮነ። ኣነ እንታይ ኖ፣ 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 ኖ። ሽጉጥ እያ። ምሕለው ነብስኻ ዶ? ይገርመካ እዩ። ወይ ሽጉጥ። እባ። ወይ ይኽደነና እባ ካብ ሽጉጥ። ቀኒልና። ኖ፣ ጽቡቕ ምሕለው፣ መታኾሲ ዘይኮነ ምሕለው። ርሑስ ሓድሽ ዓመት ይግበረልና። ኣነ ኩሉ ግዜ እንታይ እየ ዝዝክር፣ ሰናይ ሓወይ? ሓድሽ ዓመት ክኸውን ከሎ ሲ ነዚ ሓውና ነብስሄር ስነ ጥበባዊ መሰረት ሓድሽ በዚ ኣጋጣሚ እዚ ብዝገበሮም ስራሓት ብጣዕሚ እየ ደመስግኖ። ብጣዕሚ እየ ከዓ ኩሉ ግዜ ከዓ ሓድሽ ዓመት ክኸውን ከሎ ሲ ደርፊ ክውልዕ እንተኮይነስ ወዲ ሓድሽ እዩ ዝረኣየኒ። ወድሓር እንታይ ኣሎ መሲሉካ? ኣነ ኩሉ ግዜ ዝብላ እዘን ሓደን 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 ዝብላ ካብ ነዊሕ ነስተባህለለን፣ ዋላ ህዝብና ዝተባህለለን ይኸውን። ኣነ ከዓ እንታይ ይብል፣ 41 ፋሽስታዊ ጥልያን እንዲና ንብል፣ መሪር መግዛእቱ 41 እዩ ወፂኡ ኣብ ኤርትራ። ህዝብና ቁሩብ ርሂብዎ ናይ እንግሊዝ መግዛእቲ ኣስተማቒሩ። ብ51 ድሕሪ 10 ዓመት ራህዋ እንግሊዝ ፌደሬሽን ዝቆረበና እዩ። ብ61 መፍትሒ ሽግርና ብረት ተጀመረሉ እዩ። ብረታዊ ቃልሲ። ሽዑ ዓብዪ ውድብ ኮይኑ ክሳብ 70፣ 71 ፅቡቕ ከይዱ። 71 ከዓ እቲ ሜዳ ክልተ ተኸፊሉ ክስታይ ኮይኑ። ህዝባዊ ግንባር ተወሊዱ ማለት እዩ። ሜዳ ክስታይ ኮይኑ እምበር። 81 ህዝባዊ ግንባር በይኑ ብሒትዎ ንሜዳ ነቲ ዓባይ ውድብ ዝነበረት ጀብሃ ኣጥፊእዎ። ሓደን ሓደን። 91። 91 ናፅነት መፂኡ። ናፅነት መፂኡ። 2001 እሱራት ሚኒስተራት G15 G15 እዞም በዓል ዓበይቲ ሚኒስተራት ተኣሲሮም ኢሳያስ በይኑ ብሒቱ። ነጥቢናን ቀዳዊናን ይገርመካ እኮ። እወ። 2011 ኢሳያስ ዝፀበበትሉ መሸንቆ ዓለም ዝኣገደትሉ እያ። ከማን ደንበ ፍትሒ፣ ደንበ ተቃውሞ ሕፍ ሕፍ ኢሉ። ደንበ ተቃውሞ ሽዑ ጀሚሩ፣ 2011። ፍሕ ኢሉ በቃ ከይዱ ነቕነቕ ዘበሎ ማለት እዩ። 2011 ማለት እዩ። 2021 ከ ፅባሕ ጠቕሊሉ ድዩ ክኸይድ ምናና ምስ በዓል ምናና ምናና? ዋላ እንታይ እዩ ክገብር? ሕጂ ዘን ሓደን ሓደን ቢያንስ ለውጢ ክህሉ ኣለዎ። ኣብ ጉንበት ድያ ክትከውን? ሰናይ ሓወይ፣ እናዛረብካ እታ ጌሸንት ናብ ገለ ከይትኣሽሞ ይገብራ። ይከታተለካ እንዲ ደለ። ኣነ ኸ ኣይወስደልካን እየ። 2021 ከ ንስኻ ጌሸንት ኢና ዝወሰድካ ኣለኹ ኣይኮነ? ኖ፣ ኖ፣ ሕጂ ሓደ ኣላ። ሕጂ ሓደ ኣላ። ዋው። እምባ፣ ኣታ ክንደይ ባኮታት በዚሖም። እታ እዚኣሲ እታ ወዲ ቡምባ ከይከውን። ናይ ቡምባ ኣይተፍርሕ። ቡምባ ኣይተፍርሕ። ዋው። ኣይ። ኣንታ ሓቆም እዮም ዳ ጨና መን ኣንድዩ? ዋይ። ኣይገርመካን መን ዳ እንታ ከምኡ ዝፈቱ ነጊሮም። እስከ ወያ ዝብህጋ ዝነበርኩ ርእየ። እታ ዓባይ ንዓኻ እዮም ኢሎምካ። እታ ዓባይ። ኣይነገርካንን ፈለማ። ማለተይ ሲ፣ ኖ፣ እንታይ እዩ? ተገይሩልካ ንዓኻ ውሰዳ ኢሎም። እታ ዓባይ። እቲ ባህልና እውን ተኻፊልካ ብላዕ እዩ። ግን ጋሻና ተዝኾንካ ንሕና እውን ናፃ ኢልና ከልና እታ ዓባይ ዋው፣ ጨና ክትወስድ። ዋው፣ ዋው። ያ፣ ተኣሲሩና ኸይዱ። ዋ፣ 2021 እዘን ጨና ካብ እስር ቤት ክወፃሉ መዓልቲ። ማራ ታሽም ገይሮም ኣለዉ። ኣይዋ በሉ። ዋው። እዚኣ ዋ። ዊስኪ ከይትኸውን። ዋ፣ ኣንታ ወዲ ከይጥዕሞ ዊስኪ ኢልካ ከይተእስረና። መስተ ደሓን እዩ። ከይተእስረና። ዋ። ዋ። ካብዚኣ ሚስተር ብርሃኑ፣ እዚኣ ንእሽተይ እያ። ዋ፣ እሳስ ትኣኽለና። እዚኣ ናይ ዘይተመርዓወ እያ። ዘይተመርዓወ እያ፣ ገላ ዓባይ ዶ ክብለካ ድኣ? ብነብሰይ መሃሪ ደስ ኣነስ ዝብለኒ። ንእሽተይ፣ ንእሽተይ ቦታ። ዋ፣ ይሃበል፣ እዚኣ ኸዓ ኣኽለና ንእግረ መንገድና። ናይ ጁባ እያ ትኸውን ዘላ። እ? ናይ ጁባ እያ ዘላ። ኖ፣ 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 እዚኣ ከም ሓንቀጽ ሞያዊ ኢለካ ነይረ ዓንተቦ። መጥዓሚ ዲታ? ኖ፣ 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 ሽፕረይ፣ ፊፍ መበሊ። ትሽ፣ ትሽ። ኢኻ ሞያዊ እየ። ዋይ፣ ክጥዕመካ። ክጥዕመኒ። ሰይ። ዋይ። ዋ። እዚኣ ጌርካ ስራሕ። ባሕቲ ህዝቢ እዚኣ፣ ዋላ ካልኣይ ግዜ ኢንተርቪው ንገብር ኢና። ከምዚኣ ዝህቡ እንተኾይኖም ናንታይ። እዚኣ ኢሳያስ ምስ ጠፍአ እዚኣ ትሽትሽ ኢልካ ኢኻ ምስ ህዝብና ክንራኸብ። ቅድሚ ይጥዕመኒ። ሕጂ ብዙሕ ሰብ ሰላም ኣይትበሃል፣ ጨናኻ ከይወስዱልካ። ሕጂ በይንኻ ምዃን። ጨናኻ ከይወስዱልካ። ዋይ፣ የቐንየልና ኖሆ ኢንተርታይንመንት፣ ብጣዕሚ። ያ፣ ያ፣ ዝፈትዋ፣ እዚ ትብህጎ ነገር፣ ትብህጎ ነይረ። ኣብዚ ማኖር ኮለል ይብል ነይረ ብቐዳማይ። እዛ ብለንቀነ እኳ ተዓጺቐኒ። ነዚ እቲ ባህግታትካ ፈሊጦም እዮም። ኖሆ ኢንተርታይንመንት። ኣምሊቖልካ ነይረ ዘረባ። ናይ፣ ናይ። ኣይወዓልካዮን፣ ንሱስ ኣብዚ ግን ማኖር ኣጋጣሚ። ኮለል ክልዕል እየ ምስ ሓደ ሰብሲ ኣይረኸብኩን። ሕጂ ይርአ ኣለካ። ቴንክ ዩ። ኣኔልና። ቴንክ ዩ። እምበኣርከስ ክቡራት ተኸታተልቲ፣ ኖህ ኢንተርቴይንመንት፣ ኣነ ምሳኹም ዝጸናሕኩ ሙሉጌታ መለስ፣ ሚስተር ኦኤ፣ ምስ ሰናይ ተዛረብ ዝገበርናዮ፣ ሓፈሻዊ፣ ናይ ኣውደ ዓመት ዕላላት፣ ሓፈሻዊ ፖለቲካውን ስነ ጥበባውን ዕላላት፣ ነዚ ይመስል ነይሩ። ምሳና፣ ስለ ዝወዓልኩም፣ ብጣዕሚ ብልቢ ኢና ነመስግነኩም። ርሑስ ኣውደ ዓመት፣ ርሑስ ሓድሽ ዓመት፣ ክኾነልኩም እንዳተመነኹ፣ መደብና ኣብዚ ዛዚምና ኣለና። ከይረሳዕኹም ላይክ፣ ሼር፣ ሳብስክራይብ፣ ኮመንት፣ ካብቲ ውሁብ ውሁብ ዝኾነ ጥዑም ቃላትኩም ከኣኒ ዝርዝር ኣቢልኩም ኣብ ኮመንት ጸሓፉልና። ሰሰናዩ። ኣብ ዝመጽእ፣ ካልእ ኣጋጣሚ ከኣኒ ሓድሽ ስነ ጥበባዊ ወይ እውን ብኻልእ መልክዕ ጽቡቕ ኣበርክቶ ወይ፣ ሓያል ኣበርክቶ ዝገበሩ ኤርትራውያን ሒዝናልኩም ክንመጽእ ኢና። ሰሰናዩ።